ከመይ ውዒልኩም ዝኸበርኩም ተዓዘብቲ? ንሎሚ ቀትሪ ዝተዳለወ ዜና እንሆ። ፈለማ ቀንዲ ነጥብታቱ። ስፖርታውን ትምህርታውን ቅነ ትምህርቲ ዞባ ጋሽ ባርካ ተኻይዱ። ኣብ ዞባ ማእከል ብወፍሪ ተምሃሮ ንልምዓት ካብ ዝተተኽለ ፈልስታት 85 ሚእታዊት ጸዲቑ። ኣብ ዞባ ዓንሰባ ተራ ሽማግለ መሓዙት ሃማደኤ ንምዕባይ ጻዕርታት ይካየድ ኣሎ። ዋዕላ መራሕቲ ኣባል ሃገራት ጉጅለ 20 ኣብ ከተማ ኦዛካ ተኸፊቱ። ኣብ ማእከላይን ምብራቓውን ኤውሮጳ ዝተኸስተ ክቱር ዋዒ ናብ ምዕራባዊ ሸነኽ እታ ኣህጉር ልሒሙ። ኣብ ነፈርቲ ቦይንግ 737 ማክስ ሓድሽ ጉድለት ከም እተረኽበ ተገሊጹ። ስፖርታውን ትምህርታውን ቅነ ትምህርቲ ዞባ ጋሽ ባርካ ካብ 23 ክሳብ 25 ሰነ ኣብ ከተማ ባረንቱ ተኻይዱ። ወኪል ኤሪና ኣካል መብራህቱ ዘዳለዎ ዜናዊ ጸብጻብ ኣሎ። ኣዜብ ብርሃነ ከተንብቦ እያ። ኣብ 16 ንኡስ ዞባታት ዞባ ጋሽ ባርካ ንዝርከባ ኣብያተ ትምህርቲ ዝውክሉ 1160 ተምሃሮ ዝሳተፍዎ ትምህርታዊ፣ ስነ ምምህርናውን ባህላውን ስፖርታውን ንጥፈታት ዘጠቓለለ ቅነ ትምህርቲ ካብ 23 ክሳብ 25 ሰነ ኣብ ከተማ ባረንቱ ተኻይዱ። እዚ ኣመሓዳሪ ዞባ ኣቶ ፍስሃየ ሃይለ ሽግ ብምውላዕ ክኸፍቶን ውሑስ ሃገራዊ ልምዓት ብትምህርታዊ ብቕዓት ኣብ ትሕቲ ዝብል ቴማ ዝተሰላሰለን ቅነ፣ ነቲ ብደረጃ ኣብያተ ትምህርትን ንኡስ ዞባታትን ክካየድ ዝጸንሐ መደባት ብደረጃ ዞባ ንምዝዛሙ ዝዓለመ ምዃኑ ኣብ ጨንፈር ሚኒስትሪ ትምህርቲ ሓላፊ ባህልን ስፖርትን መምህር ሰለሙን ተኽለሃይማኖት ሓቢሩ። እቲ ቅነ ኣብ ባህላዊ ውድድራት ሙዚቃ፣ ድራማን ስነ ጽሑፍን፣ ኣብ ትምህርታዊ ውድድራት ሓፈሻዊ ፍልጠት፣ ክትዕን መደረን፣ ኣብ ስፖርት ድማ ውድድራት ኩዕሶ እግሪ፣ መርበብ፣ ሰኪዔትን ኣትሌቲክስን ቅድድም ብሽክለታን ዘጠቓለለ እዩ ነይሩ። ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ ማእከል ስርዓተ ትምህርቲ ኤርትራ ንተምሃራይን ንጡፍ ሱታፌኡን መሰረት ዝገበረ ስለ ዝኾነ፣ እቲ መደባት ብዝለዓለ ውዳቤ፣ ተሳትፎን ንጥፈታትን ከም ዝቕጽል ገሊጹ። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ፣ ብተምሃሮ ክቐርብ ዝቐነየ ምርኢት ንብቕዓትን ዕቑር ጸጋታትን ተምሃሮ ዝፍትሽን ዘንጸባርቕን ኣገዳሲ ምዃኑ ጠቒሱ፣ ምምሕዳር ዞባ ተመሳሰልቲ መደባት ንምሕያል ጻዕርታቱ ከም ዘካይድ ኣረጋጊጹ። ኣብ መወዳእታ ንዕዉታት ተምሃሮን ኣብያተ ትምህርትን ሽልማት ተዓዲሉ። ኣቐዲሙ ተፈጢሩ ብዝነበረ ናይ ቴክኒክ ጸገማት ይቕሬታ ንሓትት ዝኸበርኩም ተዓዘብትና። ኣብ ዞባ ማእከል ተምሃሮ ካልኣይ ደረጃ ኣብ ናይ ክረምቲ ዕረፍቶም ብወፍሪ ልምዓት ዝተፈላለየ ንጥፈታት እዮም ዘሰላስሉ። ምዕቃብ ሓመድን ማይን፣ ምግራብ፣ ምእካብ ግብሪ ቴሌቪዥን፣ ምጽፋፍ ሰነዳትን ካልእን። በዚ ኣገባብ እዚ ኣብ ዝሓለፈ 25 ዓመታት ካብ ዝተተኽለ ሚልዮናት ፈልስታት እቲ ዝዓበየ ክፋሉ ጸዲቑ እዩ። ሎሚ ዓመት እውን ተምሃሮ ካብ 2 ሓምለ ጀሚሮም ክወፍሩ ጀሚሮም ኣለዉ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ሚኪኤል ሓድጉ ከቕርቦ እዩ። ኣብ ዞባ ማእከል ካብ 1994 ክሳዕ 2017 ብወፍሪ ተምሃሮ ንልምዓት ካብ ዝተተኽለ ልዕሊ 11 ሚልዮን ፈልስታት እቲ 85 ሚእታዊት ከም ዝጸደቐ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ወፍሪ ተምሃሮ ንልምዓት መምህር ኣብርሃም በርሀ ሓቢሩ። ካብ 1994 ክሳብ 2017 ዝተኻየደ ወፍሪ ብዝሒ ዝወፈሩ 181,974 እዮም። ኣብዚ ዝተሰርሐ ሓድሽ ቅናታዊ ዛላ 4,856,324 ሜትር፣ ተተኺሉ ዘሎ ፈልሲ ኸኣ 11,045,245 ይበጽሕ። ክሳብ ሕጂ ካብ 85 ሚእታዊት ወሪዱ ኣይፈልጥን እዩ። ወረጋ ኣብ ገሊኡ ክሳብ 90፣ 92 ይበጽሕ እዩ። ብምኽንያት ምጅማር ወፍሪ ተምሃሮ ንልምዓት ምስ ኤሪና ኣብ ዘካየዶ ቃለ መሕትት መምህር ኣብርሃም፣ ሎሚ ዓመት ኣብቲ ብ2 ሓምለ ዝጅምር ወፍሪ ኣስታት 10,000 ተምሃሮ ካልኣይ ደረጃ ኣብያተ ትምህርቲ ዞባ ማእከል ምስ ልዕሊ 400 ኣለይቶም ክሳተፉ ምዃኖም ገሊጹ። 93 ሚእታዊት ናይቲ ክሰላሰል ተወጢኑ ዘሎ መደባት ምዕቃብ ማይን ሓመድን ምዃኑ ዝሓበረ መምህር ኣብርሃም፣ ተምሃሮ ኣብቲ ክሳብ 31 ነሓሰ ንኣስታት ሓደ ወርሒ ኣብ 69 ነቑጣታት ዘካይድዎ ንጥፈታት ልዕሊ 400,000 ፈልስታት ክተኽሉ ምዃኖም ሓቢሩ። ብምሉኡ እቲ ነቑጣታት ኣብዚ ዞባ እዩ። እዚ ኸኣ ብምሉኦም ተምሃሮ በዛ ዞባ እዮም ኣበይ ክወፍሩ ከም ምዃኖም ዝዳለወሎም። እዚ ኸኣ ብመሰረት ኣድራሻ ናይ ዝነብርሉ ኣብያተ መንበሪኦም ገዛውቲ እዩ ዝኸይድ። እዚ ስለ ዝኾነ ሕጂ ተምሃሮ እታ ክኸድዋ ዝኽእሉ ካብ ርብዒ ሰዓት እንተ ረሓቐት ከኣ 20 ሚኒትስ እያ። ስለዚ ኣብ ከባቢኦም እዩ። እዚ ወፍሪ ዘድሊ ምድላዋት ካብ ወርሒ መጋቢት ከም ዝጀመረ ጠቒሱ ድማ፣ ተምሃሮ ብዘይካቲ ማይን ሓመድን ናይ ምዕቃብ ስራሕ፣ ኣብ ድሕነት ትራፊክ፣ ምክትታል ግብሪ ቴሌቪዥን፣ ትካላት ጥዕና፣ ተምሃሮ ስነ ኪነት ድማ ሰደቓታት ኣብ ምጽጋን ክነጥፉ ምዃኖም ኣብሪሁ። ኩሉ ኣብ ዞባ ማእከል ዝካየድ ስራሕ ጌና ካብ ወርሒ 3 ጀሚሩ ጠለባት ይኹን ክካየድ ዘለዎ ዘድሊ ነገራት ንምቕራብ ይኹን ብምሉኡ ኣብ ወርሒ 3 ይጅምር። በዚ መሰረት ከኣ እዚ ስለ ዝኾነ እዩ ኣብያተ ትምህርትና ዕለት 30 ወርሒ 6 ይዓጽዋ ኣለዋ። ቅድሚ ናብ መወዳእታ መርመራ ምእታዎም ኩሎም ወፋሮ ተምሃሮ ቅድሚ መርመራ ምእታዉ እቲ ምደባኦም ተዘርጊሕሎም እዩ። መዓስ ክጅመር ከም ምዃኑ ወፍሪ ኸኣ ድሮ ተነጊርዎም እዩ ኣብታ ዕለት እቲኣ። መምህር ኣብርሃም በርሀ ኣብ መወዳእታ፣ ተምሃሮ ዕላማ ናይዚ ወፍሪ ብግቡእ ተገንዚቦም፣ በቲ ተሓቢሩ ዘሎ መሰረት ምድላዋቶም ከጻፍፉ፣ ህዝቢ እውን ክተሓባበሮም ተላብዩ። ኣብ ናይ ሎሚ ዓመት ወፍሪ ተምሃሮ ንልምዓት ብደረጃ ሃገር ልዕሊ 1 ሚልዮን ፈልስታት ንምትካል መደብ ወጺኡ ከም ዘሎ ይፍለጥ። ኣብ ዞባ ዓንሰባ ካብ ኩሉ ኣካላት ሕብረተሰብ ዝተዋጽአ ሽማግለ መሓዙት ሃማደኤ ኣብ ምዕባለ ደቂ ኣንስትዮን ተረአንን ብዘለዎ ዕዙዝ እጃም ንምምዕባል ይስራሕ ከም ዘሎ ካብ 24 ክሳብ 25 ሰነ ኣብ ከተማ ከረን ኣብ ዝተኻየደ ገምጋም ተሓቢሮም። ኣብቲ ካብ መላእ ዞባ ዝመጻ ሓለፍቲ ማሕበር ዝተሳተፍኦ ገምጋም፣ ሽማግለ መሓዙት ሃማደኤ ኣብ ርእሲ እቲ ብማሕበር ዝግበር ቀጻሊ ጎስጓሳትን ኣስተምህሮታትን ድሑርን ሃሳይን ልምድታት ኣብ ምውጋድን ሕብረተሰብ ኣብ ልዕሊ ጓል ኣንስተይቲ ዝጸንሖ ኣረኣእያ ኣብ ምልዋጥን ዝተጻወቶ ተራ ዝምስገን ውጽኢት ከም እተረኽቦ ተገሊጹ። ኣብ ምጥፋእ መሃይምነትን ትምህርትን ዓበይትን ዓቢ ገስጋስ ተመዝጊቡ ከም ዘሎ ዝሓበራ ተሳተፍቲ፣ መሃይምነት ዘየጥፈአት ጓል ኣንስተይቲ ንኸይትህሉ ብውህደት ምስራሕ ከም ዘድሊ ተረዳዲአን። ሓላፊት ሃማደኤ ዞባ ዓንሰባ ወይዘሮ ኣምና ሓሰን ኣብ ዝሃበቶ መብርሂ፣ ተራ ደቂ ኣንስትዮ ኣብ ሕብረተሰብ ወሳኒ ስለ ዝኾነ፣ ኣብ ውዳበ ደቂ ኣንስትዮ ብዕቱብነት ክስራሕ፣ ኣብ ድሕነት ኣደን ዕሸልን ምስ መሻርኽቲ ዝግበር ዘሎ ጎስጓሳት ድማ ብዝያዳ ክድፋኣሉ ከም ዝግባእ ኣብሪሃ። ተሳተፍቲ ብጊደአን፣ ሕብረተሰብ ኣብ ደቂ ኣንስትዮ ብፍላይ ኣብ ዕድመ ግርዝውና ንዝበጽሓ ኣዋልድ ንዝረአ ናይ ባህሪ ለውጢ ኣብ ግምት ብምእታው፣ ዘጋጥመ ሽግራት ኣብ ምፍታሕ ብንቕሓት ክዋሳእ ኣዘኻኺረን። ማእከላይ ቤት ጽሕፈት ሃማደኤ ሲስተር ይሕደጋ ዓንደ ሃይማኖት ኣብ ዘስምዓቶ ቃል፣ ኩሉ መዳያዊ ዕቤት ሃገር ብንቑሕን ዕዙዝን ተሳትፎ ጓል ኣንስተይቲ ስለ ዝረጋገጽ፣ ደቂ ኣንስትዮ ከም ወትሩ ብስራሕን ስልጠናን ነብሰን ኣብ ምምዕባል ክጽዕታ ኣዘኻኺራ። ሎሚ ዓመት ንመበል 17 ግዜኣ ተመርቕ ዘላ ቤት ትምህርቲ ንግዲ ደንደን ካብ ዝተፈላለያ ዞባታት ዝተዋጽኡ 462 ተምሃሮኣ ብሰርቲፊኬት ኣመሪቓ። ጋዜጠኛ ዳናይት ገብረሂወት ተወሳኺ ጸብጻብ ኣለዋ። ኣብ ከተማ ኣስመራ ተደኲና እትርከብ ቤት ትምህርቲ ንግዲ ደንደን ንክልተ ዓመት ከተምህሮም ንዝጸንሐት 333 ደቂ ኣንስትዮ ዝርከብኦም 462 ተምሃሮ 27 ሰነ ብሰርቲፊኬት ኣመሪቓ። ምሩቓት ካብ ዝተፈላለያ ዞባታት ዝተዋጽኡ ኮይኖም ብዓውድታት ኣተሓሕዛ ሕሳብ፣ ሰክረታርያል ሳይንስ፣ ምሕደራ ዋኒንን ላይብረሪ ሳይንስን ዝተመረቑ እዮም። ሓላፊ ቤት ትምህርቲ ንግዲ ደንደን ኣቶ ሃብተገርግሽ ቴድሮስ ኣብ ዘስምዖ ቃል፣ እቲ ዝዓበየ ጸጋ ሃገርና ዓቕሚ ሰብ ስለ ዝኾነ፣ ኣብዚ ጸጋ እዚ ወፍሪ ምግባር ድርብ መኽሰብ ከም ዘለዎ ንተመክሮ ሃገራት ጠቒሱ ሰፊሕ መብርሂ ድሕሪ ምሃብ፣ እዞም ብክልሰ ሓሳብን ሞያን ሰልጢኖም ንምምራቕ ዝበቕዑ መንእሰያት መርኣያ ናይቲ መንግስቲ ኤርትራ ኣብ ምምዕባል ዓቕሚ ሰብ ዘካይዶ ዘሎ ወፍሪ ምዃኑ ኣብሪሁ። እዘን ኣብ ዝለዓለ ጥርዚ ምዕባለን ቁጠባዊ ዕቤትን በጺሐን ዘለዋ ሃገራት ዓለምና፣ ልዑል ባህርያዊ ጸጋ ስለ ዘለወን ዘይኮናስ፣ ኣብ ምምዕባል ጸጋ ሰበን ዓቢ ወፍርን ጻዕርን ስለ ዝገብራ እየን ክዕወታ ክኢለን። መንግስቲ ኤርትራ እውን ነዚ ኣምር እዚ ብምርዳእ፣ ካብ ሓርነታዊ ቃልሲ ኣትሒዙ ብግብሪ ይሰርሓሉ ከም ዘሎ፣ እዚ ናይ ሎሚ መመረቕታ ህያው ኣብነት እዩ። ቀንዲ ዕላማን ተልእኾን ቤት ትምህርትና ድማ ነዚ ዕላማ እዚ ግሁድን ዕዉትን ንምግባር እዩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምርግጋጽን ብቕዓት ኣቶ መዓሾ ገብረትንሳኤ ኣብ ዘስምዖ ቃል፣ ብሉጽ መስርሕ ምምሃርን ምስትምሃርን ንምርግጋጽ ንዝሰላሰል ዘሎ መደባት ብምጥቃስ፣ ተመረቕቲ ንዝተማህርዎ ዓውዲ ብውፉይ ስራሕ ህዝቦም ከገልግሉ ትጽቢት ከም ዝግበረሎም ገሊጹ። ኣብ ሃገራዊ መደብ ልምዓት እጃምኩም ንምብርካት፣ ኣብ ናይ ስራሕ ውፉያት፣ ንኽትመሃሩ ድሉዋት፣ ዲሲፕሊን እተኽብሩ፣ ምእዙዛት ኮንኩም ክትሰርሑ ትጽቢትና እዩ። ኣብቲ ኣጋጣሚ ካብ ነፍሲ ወከፍ ዓውዲ ብሉጽ ውጽኢት ንዘመዝገቡ ተማሃሮ፣ ከምኡ እውን ብሉጻት መምህራንን ኣብ መስርሕ ምምሃርን ምስትምሃርን ኣበርክቶ ዝገበሩ ኮሚቴ ወለድን መዳልያን ወረቐት ምስክርን ተዓዲሉ። ቤት ትምህርቲ ንግዲ ደንደን ሎሚ ዓመት ንመበል 17 ግዜ እያ ተመርቕ ዘላ። ነዚ ዝበቓዕኩም ሓድሽ ምዕራፍ ዝገንጸልኩም፣ እንቋዕ ዚረኹም፣ እንቋዕ ኣብቅዓኩም። እንቋዕ፣ እንቋዕ፣ ሎሚ መዓልትኹም እያ። መዓልቲ ሓድሽ ንቕሎ። ሎሚ ዕለተ ለውጢ እያ። ዕለተ መቐይሮ። ሎሚ መዓልትኹም እያ። መዓልቲ ሓድሽ ንቕሎ። ሎሚ ዕለተ ለውጢ እያ። ዕለተ መቐይሮ። ሰራሕተኛታት በዓል መዚ ወደብ ባጽዕ ብ26 ሰነ ኣብ ዘካየድዎ ርክብ ሽዱሽተ ስድራ ስውኣት ንምእላይን ንምሕብሓብን ሓላፍነት ወሲዶም። ዋና ኣካያዲ ስራሕ በዓል መዚ ወደባት ኤርትራ ኣቶ ዳዊት መንግስተኣብ ኣብ ዘስምዖ ቃል፣ ነስተማቕሮ ዘለና ናጽነትን ሰላምን ሳላ ተበጃውነት ሰማእታትና ዝተረኸበ ምዃኑ ብምጥቃስ፣ ሰራሕተኛታት ወደብ ባጽዕ ንዝወሰድዎ ተበግሶ ብምምጓስ፣ እቶም ስድራ ስውኣት ከም ኩሎም ሰራሕተኛታት እቲ ትካል ኣብቲ ወደብ ናጻ ሕክምናዊ ኣገልግሎት ክረኽቡ ምዃኖም ገሊጹ። እቶም ስድራ ስውኣት ኣብ ዝሃብዎ ርእይቶ፣ ሰራሕተኛታት በዓል መዚ ወደብ ባጽዕ ዝወሰድዎ ተበግሶ መርኣያ ቅዱስ ባህልን ክብርታትን ህዝቢ ኤርትራ ምዃኑ ብምግላጽ ምስጋንኦም ኣቕሪቦም። ኣብ ንኡስ ዞባ ደቀምሓረ ድማ ነበርቲ ምምሕዳር ከባቢ ሃዳሙ ን33 ስድራ ስውኣት 18,150 ናቕፋ፣ ነበርቲ ምምሕዳር ከባቢ ማይ ወርቂ ድማ ን25 ስድራ ስውኣት 12,500 ናቕፋ ሓገዝ ኣበርኪቶም። ብዘይካዚ ኣብቲ ንኡስ ዞባ ህዝቢ ምምሕዳር ከባቢ ሰሳሕ ናይ 52 ስድራ ስውኣት፣ ነበርቲ ዓድታት እንዳደቆ፣ ዝባን ሰራውን ጉራዕን ናይ 39 ስድራ ስውኣት፣ ተቐማጦ ምምሕዳር ከባቢ ማይ ዕዳጋ ድማ ናይ 32 ስድራ ስውኣት ግራውቲ ከም ዝሓረሱን ኣባይቲ ከም ዝጸገኑን ወኪል ኤሪና ሓቢሩ። ኣብ ንኡስ ዞባ ለጎ ዓንሰባ ከኣ ነበርቲ ደቂ ሸሓይ ንትሽዓተ ስድራ ስውኣት 9,000 ናቕፋ፣ ነበርቲ ዓዲ ንኣምን ን12 ስድራ ስውኣት 6,000 ናቕፋ፣ ነበርቲ ደብረ ዓዲ ሃንስ ድማ ንሰለስተ ስድራ ስውኣት 900 ናቕፋ ሓገዝ ሂቦም። ብተወሳኺ ኩለን ምምሕዳራት ከባቢ ንስድራ ስውኣት ብማሕረስ ክሕግዛ መደብ ወጺኡ ከም ዘሎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ነበርቲ ከተማ ናቕፋ ገበናት ንምክልኻልን ንምውጋድን ዝሕግዝ ፖሊሳዊ ኣስተምህሮ ተዋሂቡ። ሓያል ህዝቢ ሓያል ፖሊስ ይወልድ ዝበለ ኣዛዚ መደበር ፖሊስ ንኡስ ዞባ ናቕፋ ተነንተ ሃይለ ሃብተ፣ ድሩት ዝጸንሐ ኣፍልጦ ህዝቢ ኣብ ሕጊ ክብ ንምባል ዝተኻየደ ጎስጓሳት ኣብ ምንካይ ተርእዮ ገበናት ዓቢ ኣስተዋጽኦ ከም እተረኽቦ ብምሕባር፣ ህዝቢ ንገበን ካብ ዝዕድም ሸለልትነት ከወግድን ጸጥትኡ ከውሕስን ጸዊዑ። ሓላፊ ምክልኻል ገበን ኣቶ ሰሎሞን ኣብርሃ ብጊድኡ፣ ገበናት ናብ ዝተሓተ ደረጃኡ እኳ እንተወረደ፣ ምሉእ ብምሉእ ንምቁጽጻሩ ተራ ወለድን ኣመሓደርቲ ከባቢታትን ክብ ክብል ምስ ፖሊስ ዝግበር ምትሕብባር ድማ ክዓዝዝ ጸዊዑ። ነበርቲ ኣብ መወዳእታ ተመሳሳሊ ኣስተምህሮታት ቀጻልነት ክህልዎ ብምዝኽኻር፣ ብፍላይ ናብ መንእሰያትን ተምሃሮን ዝቐንዐ ኣማእዛኒ ኣስተምህሮታት ክድፋኣሉ ተላብዮም። ዜና ሃገራት ወጻኢ እዩ ዝስዕብ። ዝኸበርኩም ተዓዘብትና ምሳና ጽንሑ። ዋዕላ መራሕቲ ኣባል ሃገራት ጉጅለ 20 ሎሚ 28 ሰነ ኣብ ጃፓናዊት ከተማ ኦዛካ ተኸፊቱ። ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው፣ ወተሃደራዊ ወጥሪ ኣሜሪካን ኢራንን፣ ክሊማዊ ለውጥን ዘይሕጋዊ ስደትን ገለ ካብቶም ዓበይቲ ኣጀንዳታት ናይዚ ክሳብ ጽባሕ 29 ሰነ ዝቕጽል ዋዕላ ምዃኖም ተገሊጾም። ተጋባእቲ ብፍላይ ኣብቲ ብደረጃ ዓለም ቁጠባዊ ሻቕሎት ፈጢሩ ዘሎ ንግዳዊ ዘይምቅዳው ኣሜሪካን ቻይናን ጸቒጦም ይዝትዩ ከም ዘለዉ ንምህድኡ ኣብ ሓደ ምርድዳእ ክበጽሑ ትጽቢት ከም ዝግበር ድማ ተኣሚቱ። ፕሬዚደንታት ኣሜሪካን ቻይናን ጎኒ ጎኒ እዚ ዋዕላ ተራኺቦም ብዛዕባ እቲ ጉዳይ ክዘራረቡ መደብ ከም ዘሎ ይግለጽ። ብዘይካዚ ሓያሎ መራሕቲ ጎኒ ጎኒ እዚ ዋዕላ ዝምድና ሃገራቶም ንምድንፋዕ ዝሕግዝ ርክባት የካይዱ ምህላዎም ተሓቢሩ። ኣብ ማእከላውን ምብራቓውን ሸነኽ ኤውሮጳ ዝተኸስተ ብርቱዕ ዋዒ ናብ ምዕራባዊ ሸነኽቲ ኣህጉር ብምልሓም ማሕበረ ቁጠባዊ ጸገማት ይፈጥር ከም ዘሎ ተገሊጹ። ኣብ ገለ ከባቢታት መጠን ዋዒ ክሳብ 42 ዲግሪ ሰንቲግሬድ በጺሑ ምህላዉ ዝሓበሩ ጸብጻባት ሜትሮሎጂ ሰብኣዊ ቅልውላው ከየስዕብ ስግኣቶም ይገልጹ። ክኢላታት እቲ ኣሃዝ ኣብ ዝመጽእ ቀረባ መዓልታት ናብ 45 ዲግሪ ሰንቲግሬድ ክድይብ ከም ዝኽእል ግምታቶም ይህቡ ኣለዉ። በዚ ዝተሻቐለ መንግስቲ እስጳኛ ብ27 ሰነ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። እቲ ኩነታት ኣየር ዘስዓቦ ክኸውን ከም ዝኽእል ዝተኣመተ ሓደጋ ባርዕ ኣብዚ ሳልስቲ እዚ ኣብ ዞባ ካታሎኛ ምኽሳቱ ኣይርሳዕን። በዚ ኣብ ኤውሮጳ ተኸሲቱ ዘሎ ሓደገኛ ኩነታት ኣየር ፈረንሳ፣ ጀርመንን ስጳኛን ሕልፊ ካልኦት ሃገራት ይጥቅዓ ምህላወን ጸብጻባት ይሕብሩ። ጠንቂ ናይ ዝተርእዮ እዚ ብደረጃ ዓለም ተኸሲቱ ዘሎ ክሊማዊ ምምዝባዕ ከም ዝኾነ ክኢላታት ኣከባቢ ይገልጹ። ኣብ ነፈርቲ ቦይንግ 737 ማክስ ንሓደጋ ዘቃልዕ ሓደጋ ጉድለት ከም ዝተረኽበ ይግለጽ ኣሎ። እቲ ጉድለት እንታይ ምዃኑ ዛጊት ዘይገለጸ በዓል መዚ ኣቪዬሽን ኣሜሪካ ቅልጡፍ ፍታሕ ክናደየሉ ዝግብኦ ምዃኑ ግና ኣብ ሳልስቲ እዚ ኣፍሊጡ ኣሎ። በዚ ድማ እዘን ናይ ሶፍትዌር ጸገም ጥራይ ከም ዝጸንሐን ንሱ ድማ ከም እተመሓየሸ ክግለጻ ዝጸንሓ ነፈርቲ ከይበራ ዝተወሰነለን እገዳ ክናዋሕ ከም ዝኽእል ብኣግኡ ይእመት። እተን ነፈርቲ ኣብ ዝመጽእ ወርሒ ሓምለ ተፈቲነን ድሕሪ ክልተ ኣዋርሕ ድማ ስሩዕ በረራ ከካይዳ መደብ ከም ዝነበረ ጸብጻባት ይጠቕሱ። ቦይንግ 737 ማክስ ኣብ ኢትዮጵያን ማሌዥያን ድሕሪ ዘጋጠመን ተመሳሳሊ ጠንቂ ዝነበሮ ናይ ምውዳቕ ሓደጋ በረራ ክውንዝፋ ከም እተወሰነ ዝፍለጥ እዩ። ፕረዚደንት ኣፍጋኒስታን ኣሽራፍ ቃኒ ዝምድና ሃገሩ ምስ ፓኪስታን ንምምሕያሽ ዝዓለመ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ27 ሰነ ከተማ ኢስላማባድ ኣትዩ። ቀዳማይ ሚኒስተር ዒምራን ኻን ድማ ድሙቕ ኣቀባብላ ከም ዝገበረሉ ማዕከናት ዜና ክልቲአን ሃገራት ኣጋዊሐን። ኣብዚ ፕረዚደንት ኣሽራፍ ቃኒ ድሕሪ 2014 ንሳልሳይ ግዜኡ ኣብ ፓኪስታን ዘካይዶ ዘሎ ምብጻሕ ብስግረ ዶባዊ ሽበራዊ መጥቃዕትታት ኣብ መንጎ ክልቲአን ሃገራት ተፈጢሩ ዝጸንሐ ምትፍናን ንምፍታሕ ዘኽእል ስምምዕ ክብጻሕ ትጽቢት ኣሎ። ዑደት ፕረዚደንት ኣሽራፍ ቃኒ ኣብ ዝሓለፈ ዓመት ናይ ዝተበጽሐ ስምምዕ ውጥን ትግባረ ሰላምን ሓድነትን ኣፍጋኒስታንን ፓኪስታንን ቀዳማይ ገምጋሚ ዋዕላ ስዒቡ ይካየድ ብምህላዉ እቲ ስምምዕ ኣብ ባይታ ክትግበር ንዘሎ ተኽእሎታት ዘዕቢ ምዃኑ ተሓቢሮም። ሚኒስትሪ ጉዳያት ወጻኢ ፓኪስታን ኣብ ዘውጽኦ መግለጺ፣ ሰብ መዚ ክልቲአን ሃገራት ፖለቲካዊ፣ ንግዳዊ፣ ቁጠባዊ፣ ጸጥታዊ፣ ትምህርታዊ ርክብ ህዝቢ ምስ ህዝቢ፣ ከምኡውን ሰላምን ዕርቅን ኣብ ዘጠቓለለ ሰፊሕ ጉዳያት ኣተኲሮም ከም ዝዘተዩ ኣፍሊጦም። መንግስታት ክልቲአን ሃገራት ኣብ ምውሓስ ጸጥታ ዶባት ዘተኮረ ስምምዕ ክኽትማ ዝዓበየ ትጽቢት ዝግበረሉ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ምምሕዳር ዋሽንግተን ካብ ኒውክሌሳዊ ህላወ ናጻ ብዛዕባ ዝኾነ ዞባ ሓውሲ ደሴት ኮርያ ንምምስራት ክካየድ ዝጸንሐ ዲፕሎማስያዊ ዝርርብ ንምብርባር ዘኽእል ሓድሽ ስትራተጂ ከቕርብ ትጽበ ከም ዘላ ሰሜን ኮርያ ኣፍሊጣ። ላዕለዋይ ዲፕሎማሰኛ እታ ሃገር ኣብ ዝሃቦ መግለጺ፣ ፕረዚደንት ኪም ዮንግ ኡን ንምብርባር ዲፕሎማስያዊ ጻዕሪ ዝምልከት ክሳብ መወዳእታ ናይዚ ዓመት ኣቐሚጥዎ ዝጸንሐ ናይ ግዜ ገደብ እናተቓረበ ይመጽእ ከም ዘሎ ብምንጻር፣ ምምሕዳር ዋሽንግተን ግዜ ከየጥፈአ ሓድሽ ስትራተጂ ከቕርብን ንዘተ ዘለዎ ቅሩብነት ከረጋግጽን ጸዊዑ። እዚ ብወግዓዊት መደበር ቴሌቪዥን ሰሜን ኮርያ ዝተቓልሐ መግለጺ፣ ምምሕዳር ዋሽንግተን ንዘተ ድልየት ከም ዘለዎ ይገልጽ እኳ እንተሎ፣ ብኣንጻሩ ግን ተኹታኹን ተጻባእን ስጉምትታት ክወስድ ምጽንሑ እዩ ገሊጹ። ወግዓዊት መደበር ቴሌቪዥን ሰሜን ኮርያ እቲ ተኹታኹን ተጻባእን ተባሂሉ ንዝተጠቕሰ ስጉምትታት ኣየነጸረቶን። ኣፈኛ ሚኒስትሪ ጉዳያት ወጻኢ ሰሜን ኮርያ ኣብ ዘውጽኦ መግለጺ ግን፣ ምምሕዳር ፕረዚደንት ትራምፕ ነቲ ኣብ ልዕሊ ሰሜን ኮርያ ኣጽኒዕዎ ዝጸንሐ እገዳታት ከናውሖ ምውሳኑ ቀጥታዊ ጥሕሰት ናይቲ ፕረዚደንት ኪምን ፕረዚደንት ትራምፕን ኣብ ሲንጋፖር ኣብ ዘካየድዎ ርክብ ዝተበጽሐ ስምምዕ ምዃኑ እዩ ሓቢሩ ነይሩ። ናይ መወዳእታ ዜና። ኣሜሪካ ኣብ ልዕሊ ግዙፍ ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣጽኒዓቶ ዘላ ቁጠባዊ እገዳ ከተልዕሎ ኣፈኛ ሚኒስትሪ ንግዲ ቻይና ጸዊዖም። እቲ ኣፈኛ ብ27 ሰነ ኣብ ከተማ ቤጂን ኣብ ዘካየዶ ጋዜጣዊ ዋዕላ፣ ምምሕዳር ኣሜሪካ ንመትከላት ናጻ ዕዳጋ ብምጥሓስ ብጉልባብ ሃገራዊ ድሕነት ኣብ ልዕሊ ህዋዌን ካልኦት ኩባንያታት ቻይናን ኣጽኒዕዎ ዘሎ እገዳ ንረብሓታት ቻይናን ኣሜሪካን ብኣሉታ ይጸልዎ ከም ዘሎ ኣረዲኦም። ኣብ መንጎ ኣሜሪካን ቻይናን ንኹሉ ዘርብሕ ንግዳዊ ዝምድና ንምምስራት ዘኽእል ባይታ ንምጥጣሕ፣ ምምሕዳር ፕረዚደንት ትራምፕ ኣብ ልዕሊ ኩባንያ ህዋዌን ካልኦት ኩባንያታት ቻይናን ኣጽኒዕዎ ዘሎ እገዳ ብህጹጽ ከልዕሎ ተማሕጺኖም። ኣፈኛ ሚኒስትሪ ንግዲ ቻይና ንጻውዒት እዚ ዘቕርብ ዘሎ፣ ፕረዚደንት ዶናልድ ትራምፕን ቻይናዊ መዘንኡ ሺ ጂንፒንግን ጎኒ ጎኒ ዋዕላ መራሕቲ ሃገራት ጉጅለ 20 ተራኺቦም፣ ብዛዕባ እቲ ኣብ መንጎ ሃገራቶም ተኸሲቱ ዘሎ ንግዳዊ ዘይምቅዳው ክዘራረቡ ምዃኖም ኣብ ዝግለጸሉ ዘሎ እዋን እዩ። ዜና ተፈጺሙ ኣሎ። ዝኸበርኩም ተዓዘብቲ፣ ሰናይ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ግጥማት ኩዕሶ እግርን መርበብን ንኡስ ዞባ ሃይኮታ ብውዕውዕ መንፈስ ይካየድ ኣሎ። ብፌደሬሽናት ኩዕሶ እግርን መርበብን ንኡስ ዞባ ሃይኮታ ተወዲቡ ኣብ መንጎ ኣርባዕተ ጋንታት ኩዕሶ እግርን ሸውዓተ ጋንታታት ኩዕሶ መርበብ ናይ ክልቲኡ ጸወታ ዝካየድ ዘሎ ግጥማት ብውዕውዕ መንፈስ ይቕጽል ከም ዘሎ ወኪል ኤረና ንኣካየድቲ ናይቲ መደብ ብምጥቃስ ሓቢሩ። ዕላማ ናይቲ መደብ ጸወታ ኩዕሶ እግርን መርበብን ብምብርባር መንእሰያት ግዜኦም ኣብ ስፖርታዊ ንጥፈታት ከም ዘሕልፍዎ ንምግባርን ኣብታ ዓውዲ ዝነጥፉ መንእሰያት ንምፍራይን ከም ዝኾነ ዝጠቐሱ ኣካየድቲ ናይቲ መደብ፣ እቲ ኣብ መንጎ ሰለስተ ጋንታት ሓውሲ ከተማ ሃይኮታን ሓንቲ ጋንታ ናይ ምምሕዳር ከባቢ ኣለቡን ዝካየድ ዘሎ ግጥማት ኩዕሶ እግሪ ብመሪሕነት ናይታ ሸውዓተ ነጥቢ ዘዋህለለት ጋንታ ልምዓት ይቕጽል ከም ዘሎን ጋንታታት ኣስሙድን ዓዋትን ድማ ብማዕረ ኣርባዕተ ነጥቢ ብሸቶ ተበላሊጸን ካልኣይን ሳልሳይን ደረጃ ብምሓዝ ይስዕባ ምህላወን ገሊጾም። ኣርባዕተ ናይ ደቂ ተባዕትዮን ሰለስተ ናይ ደቂ ኣንስትዮን ጋንታት ዝተሳተፍኦ ግጥማት ኩዕሶ እግሪ መርበብ ድማ ኣብ ናይ ደቂ ተባዕትዮ ጋንታ ብሌቓት ብኣርባዕተ ነጥቢ ክትመርሕ እንከላ፣ ጋንታ ኣልነስር ብተመሳሳሊ ነጥቢ ብጸብለልታ ተበሊጻ ካልኣይቲ ብምዃን ትስዕብ። ኣብ ናይ ደቂ ኣንስትዮ ድማ ጋንታ ልምዓት ኣርባዕተ ነጥቢ ብምውህላል ነቲ መድረኽ ክትመርሖ እንከላ፣ ኣልነስር ብክልተ ነጥቢ ካልኣይ ደረጃ ሒዘን ውድድረን የካይዳ ከም ዘለዋ ኣካየድቲ ናይቲ መደብ ሓቢሮም። ብ19 ግንቦት ዝጀመረ ግጥማት ኩዕሶ እግርን መርበብን ዞባ ሃይኮታ ክሳብ ቀዳማይ ሰሙን ወርሒ ሓምለ ክቕጽል ምዃኑ ካብቲ ዞባ ዝበጽሓና ሓበሬታ የነጽር። ግዲ ክራማት ምስግጋር ተጻወትቲ ዝተፈላለየ ዜናታት ሒዙ ገና ይቕጽል ኣሎ። ዓባይ እንግሊዛዊት ክለብ ቸልሲ ንኣብ መስመር ምክፍፋል ዝጻወት ኣባል ስጳኛዊት ሪያል ማድሪድ ማቴዮ ኮቫሲች ካብ ዝሓለፈ ዓመት ኣትሒዛ ምስኣ ብለቓሕ ሒዛቶ ድሕሪ ምጽናሕ፣ ኣብዚ ሒዝናዮ ዘለና ናይ ምስግጋር ወቕቲ ግን ብ40.3 ሚልዮን ፓውንድ ዝበጽሕ መጠነ ገንዘብ ክትዕድጎ ኣብ ስምምዕ ምብጻሓ ይዝረብ ኣሎ። ድሕርቲ ላምፓርድ ከም መተካእታ ንጁቬንቱስ ከሰልጥን ዝተሓጽየ ማውሪዚዮ ሳሪ ምሕጻዩ ንቸልሲ ክኣሊ ሕቶ ምቕራቡ ዝመጽእ ዘሎ ፍጻሜ ኮይኑ ኣሎ። በዚ መሰረት ደርቢ ካውንቲ ንላምፓርድ ናብ ቸልሲ ክትሰዶ እውን ይንገረላ። ሪያል ማድሪድ ነዚ ተጻዋታይ ናይ ምሻጥ ስጉምቲ ዝወሰደትሉ ምኽንያት ድማ ወዲ 24 ዓመት ኣባል ሃገራዊት ጋንታ ክሮኤሽያ ኮቫሲች ምስ ኣሰልጣኒ እታ ጋንታ ፈረንሳዊ ዚነዲን ዚዳን ዘይቃዶ ምዃኑ እዩ ዝሕበር። ላምፓርድ ኣብ ምዕዳግ ናይዚ ተጻዋታይ ተራ ከም ዝነበሮ ድማ ዝተፈላለያ ማዕከናት ስፖርት ኣብ ጽሑፋተን ኣስፊረን። ኣባል ሊግ ሓደ ፈረንሳ ክለብ ኦሎምፒክስ ሊዮን ታንጉይ ንዶምብለ ብክለብ ቶተንሃም ዝህደን ዘሎ ተጻዋታይ እዩ። እዚ ይኹን እምበር ቶተንሃም ነዚ ተጻዋታይ ንምግዛእ ዝወጠነቶ 40 ሚልዮን ፓውንድ ብዳይሬክተር ናይታ ክለብ ጂን ሚቸል ኣውላስ ተነጺጉ። በዚ መሰረት ነዚ ወዲ 22 ዓመት ተጻዋታይ ክትዕድግ እትደሊ ክለብ 80 ሚልዮን ፓውንድ መጠነ ገንዘብ ከም እትሕትት ድማ ወሲኹ እቲ ዳይሬክተር ገሊጹ ኣሎ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።